ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 2 ሰነ 2023 ኣብ ዝተዳለወ ዜናታት፣ ብውድብ ሕቡራት ሃገራት ዝምራሕ ልኡኽ ኣብ ከባቢ ሸራሮን ኣብ ምስ ኤርትራ ዘዳውብ ከባቢታትን እንታይ ኣጋጢምዎ ዝምልከት ብማዕከን ዜና ቢቢሲ ወፂኡ ዘሎ ጸብጻብ፣ ኣብ ኤርትራ ኣብ ትሕቲ ቀይዲ ዝጸንሑ የመናውያን ናብ ዓዶም ተፋንዮም ምህላዎም ምግላጹ፣ ውድብ ሕቡራት ሃገራት ብዛዕባ ኣብ ሱዳን ዘለዉ ስደተኛታት ዘለዎ ሸቕሎት ዝገለጸሉ፣ ናብ ከሰላ ዘምርሑ ኤርትራውያን ድማ ሓገዛት ከም ዘበርከተ ዝገለጸሉ ኣውፂእዎ ዘሎ ሓድሽ ጸብጻብን፣ ኣብ ሜክሲኮ ኣካላት ወዲ ሰብ ዝመልአ 45 ሰናጡ ተረኺቡ ምህላው ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ዝሓለፈ ሰሙን ብውድብ ሕቡራት ሃገራት ዝምራሕ ልኡኽ ዓለም ለኸ ትካላት ሰብኣዊ ረድኤት ናብ ከባቢ ሰሜን ምዕራብ ትግራይ ተንቀሳቒሱ ከም ዝነበረን ተበጻሕነት ሰብኣዊ ረድኤት ክዕዘብ ከም ዝፈተነን ተገሊጹ ዝነበረ ኮይኑ፣ ሕጂ ኸኣ ነቲ ዝነበረ ምብጻሕ ኣመልኪቱ ማዕከን ዜና ቢቢሲ ሓድሽ ጸብጻብ ዘርጊሑ ኣሎ። ኣብቲ ተዘርጊሑ ዘሎ ጸብጻብ፣ ሓላፊ ኣዋሃደ ሰብኣዊ ረድኤት ውድብ ሕቡራት ሃገራት ኢትዮጵያ ወይ ድማ ኦቻ ጨንፈር ኢትዮጵያ ዝኾነ ሚሸል ሰዓድ፣ እቲ ልኡኽ ሓደሽቲ ዘይተበጽሐ ከባቢታት ከም ዝረኣየን ኣዝዩ ዕዉት ዑደት ከም ዝነበረን ነዛ ማዕከን ሓቢሩ። ግዜያዊ ኣመሓዳሪ እቲ ዞባ ተኽላይ ገብረ መድህን ብወገኑ፣ እቲ ብምክትል ሓላፊ ኣዋሃዲ ሰብኣዊ ረድኤት ውድብ ሕቡራት ሃገራት ኢትዮጵያ ወይ ኦቻ ጨንፈር ኢትዮጵያ ዝተመርሐ ልኡኽ ኣብ ከተማ ሸራሮ ምስ ምምሕዳር እቲ ከባብን ኣብቲ ከባቢ ምስ ዝርከቡ ወተሃደራውያን ኣዘዝትን ሰራዊት ኢትዮጵያ ምዝርራቡ ገሊጹ። እቲ ዕላማ ኣብተን ተበጻሕቲ ዘይኮና ነቑጣታት ዘሎ ህዝብን ሓረስታይን ዝርከበሉ ኩነታት ንምዕዛብ ዝዓለመ ከም ዝነበረ ድማ ኣረዲኡ። ተኽላይ ወሲኹ፣ ተወከልቲ ውድብ ጥዕና ዓለም እውን ኣብኡ ስለ ዝነበሩ፣ ንኣብነት ናይ ሕክምና ተበጻሕነት ኣይረኽቡን ዘለዉ ዝብል ንምርኣይ ዝዓለመ እዩ። ሓይልታት ኤርትራ ኣብኡ ስለ ዘለዉ ሓገዝ ክንገብረሎም ኣይከኣልናን ዝብል ኣካል እቲ ምይይጥ ነይሩ ክብል ንማዕከን ዜና ቢቢሲ ኣረዲኡ። ምስ ልኡኽ ዝተንቀሳቐሰ ተኽላይ፣ ካብኡ ግን ኣዳመይቲ ናብ ዝበሃል ፍሉይ ቦታ ዓዲ ኣሰር ክሓልፉ ክብሉ ሰራዊት ኤርትራ ኬላ ገይሮም ካብኡ ኣይትኸዱን ኢኹም ኢሎም ከም ዝኸልከልዎም ይገልጽ። ኣብኡ እናሃለና ሒዞም መሊሶሞም፣ ኣይፈቐዱሎምን፣ ክሕልፉና ኣይከኣሉን። ካልእ እውን ንእሽተይ ኣዋጣዊጦምልና፣ ክነረድኦም ፈቲና ግን ኣይከኣልናን፣ ኣይንሕልፈኩም ኢና ኢሎም ከልኪሎምዎም ብምባል እቲ ዘጋጠመ ኣመልኪቱ ንማዕከን ዜና ቢቢሲ ኣብሪሁ። ንሱ ከም ትበሎ ናብተን ዛጊት ሰብኣዊ ረድኤትን ሓገዝን ዘይበጽሐን ቁሸታት ተሓሲቡ ዝነበረ ዑደት በዚ ፍጻመ ተቋሪጹ ተሪፉ ኢሉ። ታሕታይ ኣድያቦ ዝበሃል ሰፊሕ ናይ ሕርሻ መሬት ዘለዎ ከባቢ ኣብ ኢዶም እዩ ዘሎ ክብል ድማ ዛጊት ሃለዋት ሓይልታት ኤርትራ ኣብቲ ከባቢ ኣረዲኡ። ሓላፊ ኦቻ ኢትዮጵያ ሚሸል ሰዓድ ብወገኑ፣ እቲ ጉጅለ ሰብኣዊ ልኡኽ ኣብ ቤት ጽሕፈቱ መሳርሕቱ ሓዊሱ ብዙሓት ኣካላት ትካላት ረድኤት ዝሓቆፈ ጉጅለ ግንቦት 25ን 26ን ናብ ገለ ቁሸታት እቲ ዞባ ከም ዝተንቀሳቐሰ ዝገለጸ ኮይኑ፣ እቲ ዘጓነፎ ኣመልኪቱ ድማ ከምዚ ክብል ኣረዲኡ። ኢንተር ኣጀንሲ ዑደት እዩ ነይሩ። እቲ ልኡኽ ኣብ መብዛሕትኡ ከባቢታት ቅድሚኡ ተበጻሓይ ዘይነበረ ቦታታት ከይዱ ምርኣይ ክኢሉ እዩ። ብጀካ ኣብቲ ዝተጠቕሰ ከባቢታት፣ ብጀካ ኣብ ሓደ ከባቢ ማለት ጎምሃሎ ዘጓነፈና ገዲፍካ ካብኡ ወጻኢ ግን ዕዉት ዑደት እዩ ነይሩ። ምናልባት ናይ ሓበሬታ ክፍተት ዝነበረ ይመስለኒ። ኣብቲ ዝተጠቕሰ ከባቢ ከምቲ ተወጢንዎ ዝነበረ እቲ ልኡኽ ዑደት ክቕጽል ኣይከኣልን ኢሉ። ገለ ቀበሌታት ካብ ተበጻሕነትና ወጻኢ ኮይነን እየን ጸኒሐን ዝበለ እቲ ሓላፊ፣ ኣብ ከምኡታት ከባቢታት እቲ ቤት ጽሕፈቶም ቀይሕ ምልክት ከም ዝገብረሉን ናብ ከምኡ ከባቢታት ዝግበር ጉዕዞ ፍሉይ ትኹረት ከም ዘድልዮን ሓቢሩ። ንሱ ኣብ ዘረብኡ ወሲኹ፣ እዚ ዞባ ኣብ ድሕሪ ኲናት ቅልውላው እዩ ዝርከብ። ኣብ ከምዚታት ከባቢ ክትሰርሕ እንከለኻ ምስ ኣብ ኲናት ዘይብሉ ከባቢ ማዕረ ኣይኮነን። ብዙሕ ዕንቅፋት እዩ ዘጋጥመካ። ሰራሕተኛታትና መዓልታዊ ከምኡ እዩ ዘጋጥሞም። እቲ ዘጋጠመ ድማ ከም ዓብዪ ጸገም ገይረ ኣይርእዮን እየ። ምስቲ ኣብኡ ዝነብርን ካልኦት መዳርግቲ ኣካላትን እናተዛተኻ ዝፍታሕ እዩ ኢሉ። እቲ ጉጅለ ምስ ነበርትን ምምሕዳራትን ካልኦት ዝምልከቶም ኣካላትን ድማ ከም ዝዘተየን ንቐጻሊ ስራሕቶም ጠቓሚ ዑደት ከም ዝገበረን እቲ ሓላፊ ሓቢሩ። እቲ ዘጋጠመ ምኽልካል ዑደት እቲ ጉጅለ ብዝምልከት ይኹን እቲ ከባቢታት ሓይልታት ኤርትራ ተቖጻጺሮሞ ኣለዉ ንዝብል ካብ መንግስቲ ኤርትራ ምላሽ ንምርካብ ዝተገብረ ጻዕሪ ከም ዘይሰመረ እውን እዚ ማዕከን ሓቢሩ ኣሎ። ሓላፊ እቲ ዞባ ተኽላይ፣ ብዙሓት ቁሸታት ወረዳ ታሕታይ ኣድያቦ ሰራዊት ኤርትራ ተቖጻጺሮሞም ከም ዝርከቡ ንማዕከን ዜና ቢቢሲ ግን ሓቢሩ ኣሎ። ኣብ ኤርትራ ንሓሙሽተ ኣዋርሕ ተቐይዶም ዝጸንሑ የመናውያን ገፈፍቲ ዓሳ ናብ ዓዶም ከም ዝተፋነዉ ኣረብ ኒውስ ዝተባህለ ንሰበ ስልጣን እታ ሃገር ብምጥቃስ ብ31 ግንቦት ኣቃሊሑ። ሓይሊ ባሕሪ ኤርትራ ዓሳ እናገፈፉ ዝሓዞም ጠቕላላ ብዝሒ የመናውያን 267 ምዃኑ ዝሓበረ እቲ መርበብ ዜና፣ 101 ገና ኣብ ትሕቲ ቀይዲ ከም ዘለዉ ጠቒሱ። ካብቶም ናብ ዓዶም ዝተፋነዉ የመናውያን እቶም 115 ብ30 ግንቦት ኣብ ገማግም ቀይሕ ባሕሪ ናብ እትርከብ ናይ የመን ቁሸት ኮካ ክኣትዉ እንከለዉ፣ እቶም 51 ድማ ኣብ ደቡባዊ ሸነኽ የመን ናብ እትርከብ ወደባዊት ከተማ ሞካ ክበጽሑ ከም ዝኸኣሉ እዩ ተሓቢሩ። ሓይሊ ባሕሪ ኤርትራ ነቶም የመናውያን ጀላብኦምን መግፈፊ ዓሳ ናውቶምን ስለ ዝሃገሮ ካብ የመን ብዝተላእኸ ጀላብዮም ናብ ዓዶም ከም ዝተመልሱ እቲ ምንጪ ዘመልከተ። እቶም የመናውያን ኣብ ኣህጉራዊ ክሊ ማይ ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተዉ እዩ ተገሊጹ። እንተኾነ ኣብ መንጎ ኤርትራን የመንን ብጉዳይ ዋንነት ደሴታት ዝቑር ሓንሽ ካብ 1995 ኣትሒዙ ዝተፈጥረ ረጽሚ ብ1999 ኣህጉራዊ ዳንነት ኣብ ዝተዋህበሉ ዝበዝሐ እቲ ዘሰሓሓበ ክፋል ናይታ ደሴት ንየመን ክወሃብ እንከሎ፣ ኣብ ጉዳይ ባህላውያን ገፈፍቲ ዓሳን ክገፍሉ ዝኽእሉ ክሊ ማይን ግና ዛጊት ዘየሰማምዕ ነጥብታት ከም ዘሎ እዩ ዝግለጽ። ኤርትራ ናብቲ ክሊ ማያት ንዝኣትዉ የመናውያን ገፈፍቲ ዓሳ ብተደጋጋሚ ክሊ ማያተይ ጥሒስኩም ብምባል ክትቅይድን ንብረቶም ክትእግርን ከም ዝጸንሐት ብወገን መንግስቲ የመን ብተደጋጋሚ ወቐሳ ዝቐርብ ኮይኑ፣ ሰበ ስልጣን ኤርትራ ግን ብዛዕባ እዚ ጉዳይ ብዝምልከት ዝኾነ መግለጺ ኣይሃቡሉን። ጨንፈር ትካል ስደተኛታት ውድብ ሕቡራት ሃገራት ኣብ ሱዳን ሰብኣዊ ተበጻሕነት ብሰንኪ ኲናት ድሩት ኮይኑ ስለ ዘሎ፣ ከምኡ እውን ጸብጻባት ግህሰት ሰብኣዊ መሰላት እናወሰኸ ብምምጽኡ፣ ኩነታት ናይቶም ኣብ ኲናት ሱዳን ተቐርቂሮም ዘለዉ ስደተኛታትን ሲቪላውያን ወገናትን ኣሻቒልዎ ከም ዘሎ ገሊጹ። ብፍላይ ኣብ ካርቱም ስደተኛታት ዘጋጥሞም ዘሎ ጸገማት ኣሻቒልና ኣሎ ዝበለ ትካል ስደተኛታት ውድብ ሕቡራት ሃገራት፣ ቁጽሪ ስደተኛታት ኣብታ ርእሰ ከተማ እታ ሃገር ብዓቢኡ ናብ ትሕቲ ፍርቂ ናይቲ ቅድሚ ግጭት ዝነበረ ጠቕላላ ክወርድ እንከሎ፣ እቶም ጌና ካብታ ርእሰ ከተማ ዘይወጹ ኣብቲ ኲናት ተቐርቂሮም ዘለዉ ከኣ ናይ ጸጥታ ውሕስነት ዘይብሎም ኣብ ኣሻቓሊ ኩነታት ኣለዉ ክብል ገሊጹ። ብመሰረት ትካል ስደተኛታት ውድብ ሕቡራት ሃገራት ኣውጺእዎ ዘሎ ዜና፣ ኣስታት 150,000 ዝበጽሑ ስደተኛታት ድሮ ካብ ካርቱም ወጺኦም ኣብ ከም ጻዕዳ ናይል፣ ገዳርፍ፣ ከሰላ፣ ኣልጀዚራን ቀይሕ ባሕርን ዝበሃላ ግዝኣታት ሱዳን ፋሕ ኢሎም ከም ዘለዉ እዩ ገሊጹ። ብተወሳኺ እቲ ትካል ናብ መደነይ ከምኡ ድማ ደቡባዊ ምብራቕ ካርቱም ኣብ ዘላ ጀዚራ እትበሃል ግዝኣት ዝገዓዙ ስደተኛታት ናብ ገዳርፍ ኣብ ዝርከብ መዓስከር ስደተኛታት ኣግዒዝዎም ከም ዘሎ ክገልጽ እንከሎ፣ ኤርትራውያን ስደተኛታት ድማ ብብዝሒ ናብ ከሰላ የምርሑ ከም ዘለዉን ምስ ተመዝገቡ ከኣ ናብ መዓስከር ስደተኛታት ክጉዕዙን ሓገዛት ከም ዝረኽቡን ይግበር ከም ዘሎ እውን ገሊጹ። ፖሊስ ሜክሲኮ ኣብ ምዕራብ ከተማ ጉዳላጃራ ኣብ 45 ሰናጡ ዝመልአ ኣካላት ሰባት ኣብ ሓደ ዓሚቕ ሽንጭሮ ከም ዝረኸቡ ኣፍሊጦም። ፖሊስ እታ ሃገር ኣብ ዝሓለፈ ሰሙን ደሃዮም ከም ዝጠፍአ ዝተገለጹ ሸውዓተ መንእሰያት ሰራሕተኛታት ማእከል ጻውዒት ኣብ ዝደልዩሉ ዝነበሩ እዋን እዮም ነቲ ሬሳታት ረኺቦሞ። እቲ ኣብ 45 ሰናጡ ዝተረኽበ ሬሳታት ደቂ ኣንስትዮን ደቂ ተባዕትዮን ኮይኑ፣ እቲ ዝበዝሐ ናይ መን ምዃኑ ኣይተፈለጠን ኣሎ። እቲ ኣብ ሓደ ቦታ ዝተረኽበ ኣካላት ናይ ሰባት ዝሓዘ 45 ሳንጣታት፣ ፖሊስ ብተወሳኺ ተመሳሳሊ ነገር እንተሎ ንምድላይ ከም ዘተባብዕ እኳ እንተገለጸ፣ ቅርጺ መሬት ናይቲ ከባቢ ኣሸጋሪ ኮይኑ ከም ዘሎ ኣብሪሁ። ቤት ጽሕፈት ኣኽባሪ ሕጊ ዞባ ምዕራብ ጀሊሲኮ ኣብ ዘውጽኦ መግለጺ፣ ንሸውዓተ ሰባት ክደልዩ ክንድዚ ሬሳታት ክረኽቡ ትጽቢት ከም ዘይነበሮም ብምሕባር፣ ኣብቲ እቲ ሬሳታት ዝተረኽበሉ ሚራዶር ዲ ቦስክ ጽዑቕን ተወሳኽን ተፍትሽ ንምግባር ውጥን ሒዞም ከም ዘለዉ ገሊጹ። ኣብቲ መስርሕ ድልያ ፖሊስን ወተሃደራት ሰራሕተኛታትን ኣጥፋእቲ ሓውን ብሄሊኮፕተራት ተሓጊዞም ብሓባር ይሰርሑ ከም ዘለዉ ክፍለጥ ተኻኢሉ ኣሎ። እቲ ቤት ጽሕፈት ኣኽባሪ ሕጊ እታ መጀመርታ ኣካላት ዝሞቱ ሰባት ዝሓዘት ሳንጣ ብሰሉስ ከም ዝተረኽበት ብምሕባር፣ ብሰንኪ ዘይምቹእ ቅርጺ መሬት እቲ መስርሕ ምድላይ ረቡዕ ተቋሪጹ ድሕሪ ምጽናሕ፣ ኣብ ሰዓታት መዓልታት እቲ ዝተረፈ ሬሳታት ከም ዝተረኽበ ሓቢሩ። ሰብ መዚ እቲ ከባቢ ሬሳታት ናይ መን ምዃኑ፣ መን ከም ዝቐተሎምን ንምንታይ ከም ዝተቐትሉን ክሳብ ዝፈልጡን ተወሳኺ ተመሳሳሊ ነገራት ከይህሉ ንምፍላጥን ኣበርቲዖም ክሰርሑ ምዃኖም ሓቢሮም ኣለዉ። ብጀካዚ ኣብ ዝሓለፈ ሰሙን ደሃዮም ከም ዝጠፍአ ዝተገለጸ ሸውዓተ መንእሰያት ሰራሕተኛታት ማእከል ጻውዒት ሃለዋቶም ንምፍላጥ እውን ኣበርቲዖም ከም ዝሰርሑ ሰብ መዚ እቲ ዞባ ሓቢሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።